ሰላም ሓፍትና ብጣዕሚ ዘስግእ፣ ብጣዕሚ ኣብ ዘፍርሕ ኩነታት እያ ዘላ። ካብቲ ኣብ ቲክቶክ ፔጃ ዝፀሓፈቶም ከም በልኹም ዝኾነ እንተኾይነ ደቂ ሰራየ ምዃኖም ናይ ህይወተይ ተሓተቲ ብፍላይ ፊሊ። ወለደይ ከማን ወለደይ በዚ ኸይድ እዚ ከም ዝገበርኩኒ እቲ ግቦኦም ናይ ኣቦነቶም ናይ ኣቦደነቶም ናይ ኣሕዋቶም ዳይ መሪ። እዞም ደቀይ ንእስነት ዕዳ ስለ ዝኾነ ብንእስነት ከይትጋገዩ ተጠንቀቑ። ዮ ወሳብ ሰላም ሰላም፣ ዳሕና ዲኹም ምጸኒሕኩም? ቅዱስ እየ ተመሊሰ መጺአ እኒኹ። ሎማዓንቲ ሒዘልኩም ካብ ዝመጻኹም መደብ፣ ሰላም ሓፍትና ብጣዕሚ ዘሕዝን ልብኻ ዝሰብር ቪድዮ እያ ኣብ ቲክቶክ ፔጃ ዘርጊሓ። ንምንታይ እያ እዚ ነገር እሱ ዘርጊሓቶ? ብምንታይ ምኽንያት ኢኸ ዝብል ክንርኢ ኢና። እስኪ፣ ከም መጀመሪት ቪድዮና ትኹን እስኪ ብዛብ ዝለላ ቪድዮ፣ እስኪ ንጀምር። ንስኻትኩም ከ ይብለና ኣሎ እስኪ። ቅድም ብሕቶ ዶ ክንጅምር ወላ ብክሊፕ ንደርስ? ሕቶ። ኦኬ፣ ሕቶ። ሰበይትኻ ሃይማኖት እንተትቕይር እንታይ ምገበርካ? ሰበይቲ በዓል ቤት ማለት ድዩ? በዓል ቤትካ ማለት ሰበይትኻ እንታይ ደስ ይብል? ኦ፣ ሰበይትኻ ማለት እኮ በዓል ቤት። ኦኬ፣ ማለት ሃይማኖት ተትቕይር ክትብል ከለኻስ ከመይ ዓይነት ሃይማኖት? ንኣብነት ካብ ናትካ ሃይማኖት ብሓንሳብ ሓደ ዓይነት ሃይማኖት ነይርኩም። እሳ ሕጂ ናብ ካልእ ዓይነት ሃይማኖት ቀይራ። እንታይ ምገበርካ? ኣነ ከም ነብሰይ ንዓ ናብቲ ዝነበርናይ ሃይማኖት፣ ከእምና ኢለ ምፈተንኩ ምመለስኳ ነይረ። እንተዘይኮይኑ ግን ኣብ ሓደ ገዛ ክልተ ዓይነት ሃይማኖት ኮይኑ ነንበይና ክትነብር ትኽእል ዲኻ? ማለት ክልተ ዓይነት ሃይማኖት ኮንካ ኣብ ሓደ ገዛ ክትነብር ኣይትኽእልን ኢኻ። ከም ዝበልኩኻ ንዓኣ ናብቲ ኣነ ዝኣምነሉ ሃይማኖት ክመልሳ ምፈተንኩ። እንተዘይተመሊሳ? እንተዘይተመሊሳ ምፈታሕኳ። ጥርያ? ማለት ሲ ክንነብር ኣይንኽእል ኢና። ምኽንያቱ ንመጻኢ ነቶም ንወልዶም ውላዳት እውን ነቶም ቆልዑ፣ ዝተፈላለየ ዓይነት ሃይማኖት ሒዞም ክዓብዩ እዮም። ማለት ሲ ናይ ኣቦይ ናይ ኣደይ ክብሉ እዮም። ተረዲእካኒ? ስለዚ፣ እሳ እውን ወይ ኣነ ናብኣ ክኸይድ ኣለኒ፣ ናብቲ ንሳ ዝኣመነትሉ ሃይማኖት፣ ወይ ድማ እሳ ናተይ ሃይማኖት ክትመጽእ ኣለዋ። እንተዘይኮይኑ ንሕና ክልቴና ክንሰማማዕ ዘይከኣልና ኣብቲ ሃይማኖት፣ ኣነ ክፈትሓ ክእል ወይ እሳ ድማ ትፍትሓኒ። ትኽክል እዩ ዝሓውና፣ ከምቲ ዝተናገሮ ኣነ ብናቱ ሓሳብ ይድግፎ እየ። እስኪ ንስኹም እስኪ ሓሳብኩም፣ ኮመንት ላይ ገለጽኩም ብዛ ኢንዶሚ። ሰይቲ በቃ ፈተካ። እወ፣ ርሑስ ጋማ ይግበረልኩም። ርእዮ መርዓኹም። I'm so happy for you guys። ብጣዕሚ ተሓጒሰ ካብ ዝመጻእኩም ገለ። ግን ተሰማዕትኒ ነገር ከዓ ቀዳማይ መዓልቲ መርዓኻስ ኣታ ኢንዶሚ ክትቆርስ። ኣታ ኢንዶሚ ቆሪስካ። ግደፍ፣ ብህንደይ መከራ እየ ተዓሪቐዮ፣ እዚ ግደፍ፣ ግደፍ። ስኻ ዶ እሞ ጀሚርካ? እዚ ነገር እዚ ለይትፈልጥዎ፣ ዓውቻ ቅድሚ ዝሓለፈ ቅድሚ ሰሙን ምናምን ተመሪዑ ነይሩ። ድሕሪ ሰሙን፣ መርዓ ሎማዓንቲ ሓሊፉ ህም ጽባሕ ንጎ ሰበይቱ ኢንዶሚ እያ ኣቑሪሳቶ። ለይግበር ገዓት እዩ ነይሩ። ንሕና ገዓት ላተዘበና ንሳ ኢንዶሚ ኣቑሪሳቶ። ከምዚ ዓይነት ጓል ይምሓረና ላላ ኣሕዋት። ከምዚ ዓይነት ቁርሲ ማለት እዩ። በርሀ ናይ ሕሜክስ። በርሀ። በረንዳ ሳዕስዒት በቃ ይራኸቡ እዮም ኣሕዋት፣ ብጣዕሚ እዮም ዝራኸቡ። ዛሬ ድንግልና ክረክብ ንብለን ኣሎ። እ? ንስኺ ብድንግልና ከለኺ? እንታይ ኢኹም ተገሪምኩም? ዋ፣ ከመይ ደይግረም? ከመይ እዋን ዲና በጺሕና ዘለና? ብዝኾነ እዛ ጉዳይ ክተኣፋፊት እያ ትመስል። ቁሩብ ዋጋ ክብር ክትብለኪ እያ። እዛ ጉዳይ ደኣ ብኸመይ ተኣፋፊት ኮይና? ብስምዒት ምትሕንፋጽ ዘለዎም ኣርእስታት ሓደገኛታት እዮም። እናዕለልካሎም ከለኻ ኣብ ሙድ ናይ ምእታው ዝንባለታት ኣለዉ። ጥንቅቕ ኢልካ እዩ። ደልይዋ እኒኦ ማለት እዩ። ርጉም ሰብኣይ። እቱም ሰባት ሕማቕ ዘመን በጺሕና ሕዚ። ዓቕሊ ሓተካ። ደሓን ብዛዕባ ምኽፋል ጸገም የለን። ጥራሕ ቅኑዕ ምኽሪ ሃቡ ንስኹም። ክትከፍሊ ጸገም ካብ ዘይሃለውኪ ብልክዕ እንታይ እዩ ሕቶኺ? ድንግልናይ ከረክቦ ዶ ዋላ እንታይ? እንታይ ኣምሲልኪ ተረክብዮ? ዋ፣ እሞ የፍቅሮ እንዴ? ክኸስሮ ከ ኣይደልን እየ። ገርህ ልባ። ንስኸ ንድንግልናኻ ጥራሕ ኣፍቂሩ እንተሃለወ፣ ጽባሕ ንግሆ ኣብቲ ደቂስኩምሉ ዝሓደርኩም ዓራት ሃሰሰስ ኢልኪ ተሳእንክዮ። ከም ኣደይ ማርያም ብመንፈስ ጠኒሰ ዲኺ ክትብሊ? እሞ እንታይ ኢለ ደኣ ክእምኖ? ሕብረተሰበይ ዘየፍቅዱለይ ነገር ኣይገብርን እየ ትብልዮ። እስኪ ከብዲ ዘለዎስ ሃፍታም ኢና ንብሎ ኔርና እኮ። ስማዕ ጣጣም ዓንዱ፣ ከብዲ ዘለዎ ወዲ ኣይፈቱን እየ ኣነ። I'm sorry። ከብዲ ዘለዎ ወዲ ኣይፈቱን። ናና ከብዲ ዳዎ፣ ጓላ ከብዲ ዝፈቱ ፈቲ። ኣነ ሕጂ ናተይ ከብዲ የብለይ፣ ብጣዕሚ ዘሐጉሰን ናተይ ኣብዚ ሙሉእ ነብሰይ። እዚ ስጋ እዚ ሰለስተ ኢድኪ ሰለስተ ሰባት ይዓትርወን እዮም እዚ። ኣታ ይብልካን ትበልፅ ከማን እዚ ይባ። ዝም በል። ናይ ዓይነይ ናይ ብሓቂ እዚ ናተይ ገበል እዩ። ብፍጥም ተኣምር። እዚ ኸኒ ኣብዚ ኸኒ ናይ ወዲ ተባዕታይ ዝበሃል መሻጅ ገለ መለ ትብልኪ ትኸየፊ። ግደፍኒ ባ፣ ያኽለኪ ባ፣ ሄርመላ ዓይነ ገረግስ ያኽለኪ። ከብዲ ዘለዎ ወዲ ኸ ደኣ፣ ባ። ተምላስ ኢኻ። ዕንዱ፣ እስኪ ንቐጽል። ኣቱም ሰባት፣ ደርፊ እምበር ኣባልዓ ፋታ ተቐይሩ፣ ዘዘርከበ ይፍትፍቶ። እስከ እዛ ቪድዮ ረኣይዋ እሞ ኮመንት ከንብበልኩም እየ። ከይትገድፈኒ፣ ከይትርሕቀኒ፣ ፍቕሪ ጀሚርካ ኣወድኣኒ፣ ዘኽሎ መልስዮ ትቶተይ ባበለኒ፣ ከምታ ዘልመድካኒ። ሀ፣ መን ይኸስኽኸ? ለ፣ እንታይ ክትብሊ? ሐ፣ ወይ ንዓኽስ። ኣውዲቕካ ምርጋጽኪ። ኣበይ ኣለኻ? ሰኣን ጉስነት ፊደላት ከይፈለጥካ ዝወጻኻ። ንዓ ሕጂ ተምሃር። መምህር ትግርኛ ደርፊ ከጅምር ከላ። ግ ግደፍናባ፣ ም መሓርናባ፣ ድ ድምፂ የብልክን፣ ከ ንኸይትደርፊ፣ መ መምህር ኩንባ፣ ለሊለሊለ። እሱ እኮ ይገድድ፣ ካብዞም ዝጸሓፍዎ እሱ ይገድድ። ዋይ፣ እኒኻ ሰብ፣ እስኪ፣ ናጽል እስኪ። እርሱ። ምስ ደቀስክሲ ትሓስቢ ዶ? ተውሳኺ። ምስ ደቀሱ ደኣ እንታይ ኢለ እየ ዝሓስብ፣ ኣበይ ከርክበሉ? ትሓልሚ ዲኺ? እዋ። ወይ ጉድ። ሃተፍተፍ ከይብልሲ፣ ሓጺን ትትርእስ ኣቢለ ብዛ ትርኣሰይ በጥ ኢለ እየ ዝድቅስ። እንታይ ኢለ ክሓልም፣ እንታይ ኢለ ሃተፍተፍ ክብል? ኧረ። ዘይንዓኺ ንመን ጥዒሙ ኣሎ? ካራክተር በቃ ካልእ ዓይነት። ኢልኪ ትድቅሲ ባቃ። ሰብ ኢለ እኮ ላም እየ ተመርዕየ ዘለኹ። ኣርሱ እስኪ ናጽል። ወይ ህማ ኣለኒ። ኣታ ዘውራዕሩኽ ኣለኒ። ዘውራዕሩኽ ህማ ኣለኒ። ዋይ። ኣታ፣ ኣታ ሓንቀ እንደኸረ ኣለኻ። ይሰቲ እኮ ኣለኹ። ዋይ። ኣታ ወደይ፣ ካብ ኩሉስ ሀድ ይሓጽሪ? ሃ፣ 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 ሃ። ዋይ። ማይ ሒዝካ መጺኻ ኾንካ እምበይ ኣኻስ። ኡፍ። ግደፍዎ ማድሕና፣ ዋይ። እንታይ እዩ ተፈጢሩ እኒኦ ኣብዚ ዓዲ? ኣብዚ ዓዲ ዶ? እወ። ናዛ ዓዲ ወርሒ ሙሉእ ኣውግዕና ይኣኽለና። ትማይ፣ ትማይ። ሕዝማ ብላዕ እሞ፣ ደሓር ክነውግዕስ። ብላዕ። እሺ። ህማልኒ ለምለም። እዋ። ጽናሕ፣ እሳስ ነፍሰ ጹር እያ። ህሁ እናበልካ ከይተድክማዋ። ኣነ ክብለላ እየ። ተጋብር ሓወይ። እንታይ እዩ ጸብሒ ጨው ዘይብሉ? ዋ፣ እንታይ ክንሰቲ ኢልና ጨው ክነእትወሉ? ዋ፣ ኣይተውዝሕሎ ለምለም ዓይነይ። እሺ። ኣይተውዝሕሎ። እሺ። ገረ፣ ባዕሉ ኣምጺኡ፣ ባዕሉ ሰትይዋ ከይኸ። ገረ፣ ገረ። ዋ። ጨው እንታይ ባህላይ? ህማልኒ ኣንተ ሰብ ዝልዕር። ካብ ዓለም ዝጠዓመ ጸብሒ እንታይ እዩ? ኣብ ዓለም ዘሎ ጸብሒ እሞ መዓዝ ጥዒመዮ እየ። ዘብራብሩኽ እስኪ ንቐጽል እስኪ ኣብዚ ኸዓ እስኪ ኣርባዕተ ዓይነት ኣዕሩኽቲ ኣብ መርዓ ይብለና ኣሎ ኣዶናይ። እስኪ ዓርኪ መሓዛ መርዓትን መርዓውን ንማእኸል ኣምጽኡ። ቀዳማይ እስኪ ወናም ክስዕስዕ ልመጸ። ወናም ትኾን ኢኻ ብሮ፣ ወናም ዝመስልዎ ነገር የለይ። ናብ መርዑ ኬክ ክበልዕ ልጓየ። ክበልዕ ልመጸ እዩ እዚ ብቻ፣ ክበልዕ ብቻ። ቦታ ይመዓኮር። ናብ መርዓ ገንዘብ ልኣሪ። መርዓ ጥሪ እኮ ሓሊፋ፣ ኣቱም ሰባት፣ እንታይ እሞ፣ እንታይ እሞ፣ ሕዚ መርዓ ኣበይ ንረኽበሉ? ምንም ኣይነርከበሉ። እስኪ ንቐጽል እስኪ። ክቡር ሓውና ኖህ፣ ብሕጽር ዝበለ ዓሰብ ኣበይ ይወስዳ ኣሎ? ሕጽር ኣቢልካ ግምትካ፣ ርእይቶኻ ሃበና። ኣንቲ ሰዳ ኣስመራ፣ ኣስመራ ዓዲ ዃላ መንደፈራ ክሳብ ዘሎ ኣነ ገዲሰኒ እዩ። ኣብ ሰዳ እንታይ ዓቢ ነገር ወይ ባዕ፣ እንታይ ኣታ ጃም። ነሽገር ተሸግርና። ፕሬዚደንት ኖህ። የቐንየለይ፣ የቐንየለይ። ጽባሕ መንደፈራ፣ ኣስመራ፣ ዓዲ ዃላ እንተልየን ኤርትራ ብምልእታ ሰዳ ኣለ። ኣበይ እየን ዝርከባ ሰ? ታሕቲ ኤርትራ። ታሕቲ ኤርትራ። ሰብኣይ። ላዕሊ ናትና ኣይኮነን። ላዕሊ ናትና ኣይኮነን። እሞ ኣነ ዝፈልጦ የብለይ፣ እንታይ ክብለኪ? ላይክ፣ ኣነ ስል ዝፈልጠን ዘብለና ክብለና ኣስመራ፣ ባጽዕ፣ ኣስመራ፣ ባጽዕ፣ ዞባ ደቡብ። ወይ ጉድ! እስኪ ከምዚ ትሪእዎ ዘለኹም እዩ። እስኪ ሰላም ሓፍትና ብጣዕሚ ዘደብር ኣብዚ ዝኒኦ። እስኪ እቲ ቪድዮ ሰሚዕናዮ ንመለስ። ኸይደ ትብሉኒ። ወለደይ ከማን ወለደይ በዚ ኸይድ እዚ ከም ዝገበርኩኒ እቲ ግቦኦም ናይ ኣቦነቶም፣ ናይ ኣደነቶም፣ ናይ ኣሕዋቶም ዳይ እምበሪ ሓደ ሰብ ርእሱ ክኢሉ ዝኸይድ ክንዲ ሰብ ዝኣኸለ ዓቕሚ ህዋን ዝኣኸልኩ ከምዚ ግበሪ፣ በዚ ኺዲ፣ ከምዚ ኺዲ ኢልኩም ክትዝውርኒ ትክእሉ ኢኹም። ምኽንያቱ ሓሲበ ዝኸይድ ጓል እየ። ከምቲ ንስኹም ትብሉ እንድሕር ኮንኩም እኮ ኣባሊዐኩም ሃለኹ፣ ዋላ ተመኩሮ ግዜ ትበሃሉ፣ ዋላ ተም ሰራይ ትበሃሉ፣ ኣባሊዐኩም ሃለኹ። በዛ ኣነ ዝኸዶ ጓል ኣብ ዝኾነ ነገር ተድምዐ። ብኽፋት እንድሕር ተተበጊሳ ብፍላይ ተድምዐ። ንሕማቕ ነገር ኩሉ ግዜ መሳወርቲ ኢና። ጓልስ ተሳወሪ፣ ኣብ ዝኾነ ነገር ሲ መሳወሪት እያ። በዚ ንስኹም ትብሉኒ ዘለኹም፣ ከምዚ ንስኹም ከምዚ ግበሪ፣ ከምዚ ግበሪ ትብሉኒ ዘለኹም፣ ከምዚ ዝገብር ነይረ። ይትረፍ ኣብ ሚድያ ኣምሲ ኣብ ናይ ብሓቂ ህይወትኩም እውን ነንሕድኩም ከም ትሰሓሓብ መገበርኩም። ዋላ ፊልም ባዕልኻ በልዋ፣ ጽረፍዋ፣ ዳውን ባዕልኻ ዝበልካዮ እዩ። ዝበልካዮ እዩ። ኤረይታ ቅድሚ ሕጂ ንጸርፈኪ ነርና፣ ፊልና ኢና። ጸረፍ ከማ ዓይንሱ ዲኹም ጸሪፍኩም ነዚ ኣነ ንኻልኦት ሕብረተሰብ ጸሪፈ ናብቲ ንስኹም ትሕብሉ ክሕባእ። ማዕረ ንስኹም መሪሕኩም ክትሓስቡ ዘይትክእሉ። ንስኹም ጸሪፍኩም ነዚ ምስ ካልእ ኣውራጃ እስኪ ኣሕዋት ሰላም ሓፍትና እቲ ቪድዮ ከምቲ ዝረኣኹሞ እዩ። ሰላም ሓፍትና ቅድም እዚ፣ ብህምሳት ብዙሕ ኣይንፈልጣ ነርና፣ ብኣውራጃ ምናምን ብዙሕ ኣብ ቲክቶክ ወፂኣ ኣይትናገር ነይራ። ብዙሕ ግዜ ብዛዕባ ቤተክርስትያን ምናምን ላዘመረት ምናምን ኣብ ቲክቶክ ለቪድዮ ፖስት ትገብር ነይራ። ሕሳት ግን ብልኾነ ብልኾነ እዩ ተላዒሉ መስለኒ ተለይት ሳሒታ። እስኪ፣ ኣብዚ ከዓ እስኪ እኒኦ፣ ፊሊ እዩ ሰራቒ ንእስነተይ ናይ ሞተይ ምኽንያት ንሱ እዩ። ሎሚ ጽባሕ፣ 11 ወርሒ 2 2015 ትብለና ኣላ። እስኪ ኣብዚ ታሕቲ እውን ከም ትሪእዎ ዘለኹም 11 ወርሒ 2 2025 ጽባሕ ስተዩ ትብለና ኣላ። እስኪ እዚ ኣብ ናታ ቲክቶክ ፔጅ ፖስት ዝገበረቶ እዩ። ብጣዕሚ ማለት፣ ሰብ ሪጀክት ገብረካ፣ ሰብ ከውርደካ ምናምን ይሞክር እዩ እሞ ተኸይድና ባዕልና ንባዕልና ቢያንስ ኣብ ጎድና ለለ ሰብ፣ ማለት ወይ ጸሎት ምግባር ምናምን ምናምን ይብል። ብልሓሸ ኢለ ኢለ ሓሳብ ኣነ ያማ ሓሳብ ወይ ለለ ማለት ካብዚ ቲክቶክ ምውፃእ ግልል ማለት ሰብ ይጸርፈካ ይብለካ እዩ። ኣብዚ ቲክቶክ ተኣቲኻ ሕዚ ብላይ ብልኾነ ፋውል ተፈዊልካ ይጸርፈካ እዩ። ምንም ሕንዳ የብሉ ሰብና ምእላይ በቃ ካብ ሰብ እዚ እልይ ኢልካ ላብ ዝኾነ ነገር ወይ ቤተ ክርስቲያን ጸሎት ምግባር ምናምን እዩ ዝሓሸ ኢለ ይሓስብ። ካሊእ እውን እኒኦ እስኪ ኣብዚ፣ ዝኾነ እንተኾይነ ደቂ ሰራየ ምዃኖም ናይ ህይወተይ ተሓተቲ ብፍላይ ፊሊ እሞ ንዘኻኸር ትብለና ኣላ። እሞ ንዘኻኸር ምዃንካ ኣቤልና በል ንዘኻኸር ስለትሕሉ። ዝሪኣኹሞ እስኪ ሰላም ሓፍትና እግዚኣብሔር ምሳኺ ይኹን። ማለት በቃ ሓደ ሓደ ግዜ ሃምሳት የጋጥም እዩ እሞ ተኺልኩም ኣብ ቀረባ ዘለኹም ሰባት ትሕግዝዋ ሞክሩ። ኣብ ቀረባ ኣብ ሓደ እንትን ተሃሊኹም ንምሕጋዝ ሞክሩ። ብጣዕሚ በቃ ሕዝታት እያ ፖስት ገይራቶ እዚ ቅድሚ 2 ሰዓት ምናምን ተለይት ሳሒታ። እስኪ፣ ንቐጽል እስኪ ላፍቲ ቪድዮና መጨረሻ ቪድዮ ሓንቲ ቪድዮ እኒኣ ኣብዚ ናይ ኣቦና እስኪ ርኢናያ ንመለስ። እዞም ደቀይ ንእስነት ዕዳ ስለ ዝኾነ ብንእስነት ከይትጋገዩ ተጠንቀቑ። ኣብዚ እዋን እዚ ናይ ፈተነ እዋን ስለ ዝኾነ እዚ ፈተነ እዚ ክንተባዓሉ ይግባኣና። ጾምን ጸሎትን ፍቕርን ሰላምን ጌርና ክንከይድ ይግባእ እምበር ብዋዛ ፈዛዛ ክንከይድ ኣይግባኣናን እዩ። ንእስነት ዕዳ ብምዃኑ ክንፍልጦ ይግባኣና። ስለዚ ተጠንቀቑ። እግዚኣብሔር ምሳኹም ይኹን። ዕድመን ጥዕናን ይሃብኩም። እግዚኣብሔር ኣምላኽ መንፈሱ ልኢኹ ብናቱ መገዲ ንክትከዱ ናይ እግዚኣብሔር ፍቓድ ይኹነልኩም። ኣይትሕመቑ ሓደራ ንብለኩም። ኣሜን ላልና እስኪ ኩልኩም እስኪ ኣሜን ኣሜን በሉ። እስኪ ዮ ጋይስ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም።